ኣብ ህይወት ነፍሲ ወከብ ሰብ ሓንቲ ወሳኒት ህሞት ኣላ ዓለም ንኽብሪ ብወርቂ ሸሊማ ከም ዘይተበካ ትርዳኣሉ ህሞት ክብሪ ውህብቶ ኣይኮነን ሓደ እኳ ኽብሪ ክበካ ግዴታ የብሉን እቶም ኣብ ከባቢኻ ዘለዉ ሰባት ይዕዘቡኻ ይጽበዩኻ ክሳብ ክንደይ ክትጻወር ከም እትኽእል እውን ይፍትኑኻ ኣለዉ ሕጂ ትሰምዖ ዘለኻ ብስትራቴጂታት ማኪያቬሊን ብዕምቆ ስነ ልቦናን እተሰንዐ ካርታ እዩ ነዚ ንዑኳ ሰባት ከመይ ጌርካ ክትሕዞም ከም ዘለካ ዘርእዩ 7 መንገድታት ኣለዉ ነዚ መልእኽቲ እዚ ሰሚዕኻ ምስ ወዳእኻ እቲ ዝነበርካዮ ሰብ ኣይትኸውንን ኢኻ ዝያዳ ሓደገኛ ከይለመንካ ንኽብሪ ትእዝዝ ሰብ ክትኸውን ኢኻ ክሳብ መወዳእታ ብትኹረት ስምዓኒ ነዛ ቪድዮ ላይክ ብምግባር ጀምር ስድራ ናይ ዝቖም ነገር ቻነልና ተዘይኮይንካ ድማ ሰብስክራይብ ብምግባር ኣባል ስድራ ቤትና ኹን ቀዳማይ ጽሞና እቲ ቀዳማይን ዋላ ሓንቲ ሳንቲም ዘየኽፍለካን መሳርሒ ግናኸ ንጸላእትኻ ሙሉእ ብምሉእ ዘሰንብድ መሳርሒ ጽሞና እዩ ሓደ ሰብ ንኽብረትካ ምስ ዝትንክፎ ነብሲ ወከፍ ክፍለ ኣካላትካ መልሲ ንምሃብ ገዛእ ርእስኻ ንምክልኻል ከምኡውን ብዘሳቐ ቃል መሊስካ ንምውቃዕ ይደፍአካ ንሳቶም ዝደልይዎ እውን ነዚ መልሲ እዚ ክትህቦም እዩ ንሓይልኻ ናቓልቦኻ ይደልይዎ ኣለዉ ኣብ ልዕሊ ስምዒታትካ ስልጣን ከም ዘለዎም መረጋገፂ ይደልዩ ነዚ መልሲ ኣብ ዝሃብካሉ ህሞት ንዓወትካ ኣረኪብካዮም ኣለኻ ማለት እዩ ማኪያቬሊ ነዚ ካብ ዘመናት ኣቐዲሙ ተረዲእዎ ነይሩ ንነብሲ ወከፍ ንእሽቶን ነገር መልሲ ዝህብ ንጉስ ዝፋኑ ይስእን ኢሉ ነይሩ ንዝመፀካ ንዕቀትን ድፍረትን ብዙሑልን ብዘይነቕናቕን ጽሞና ክትምልሰሉ ኣለካ እዚ ጽሞና እዚ ድኻም ኣይኮነን እንታይ ከም እትብል ስለ ዝጠፍአካ ተርእዮ ጽሞና እውን ኣይኮነን እዚ ጽሞና እዚ ከም ተሃዳኒ እንስሳ እቲ ግዳዩ ጌጋ ክሳብ ዝገብር ጽበይ ዓይነት ጽሞና እዩ ዋላ ሓንቲ ከይተዛረብካ ምስ እትተርፍ ሓደ ባዶ ቦታ ትፈጥር ኣብቲ ባዶ ቦታ እቲ ጸላኢኻ በቲ ዝተዛረቦ ቃል ክትጠራጠርን ኣብ ዘይተኣማንነት ክጥሕለን ይጅመር ንሱ ባእሱ ተጸብዩ ቁጣዓኻ ተጸብዩ ግን ንጽሞናኻ ተጸብዮን እዚ የጨንቖም ብገዛእ ርእሶም ክጠራጠሩ ይገብሮም እንታይ ዶ ጌጋ ገይረየ ኢሎም ነታ ህሞት ደጋጊሞም ክሓስቡላ ይግደዱ መብዛሕትኦም ሰባት ንመልሲ ምሃብ ልማድ ገይሮሞ እዮም ሓያል ምዃን ማለት ምጭዳር ወይ ቀልጢፍካ ምጽራፍ ይመስሎም ናይ ሓቂ ሓይሊ ግን ብኻልእ ኣገባብ ይሰርሕ ጽሞና ካብ ቃላት ንላዕሊ ከም ዝጭድር ምርዳእ እዩ ስምዓኒ ጽሞናኻ ከምዚ ይብል ንስኻትኩም ካባይ ትሕት ትብሉ ኢኹም ርእይቶኹም ኣብ ዓለመይ ዋጋ የብሉን ኣነ ኣብቲ ንስኻትኩም ዘይትርድኦ ደረጃ እየ ዝጻወት ኣለኹ ዝብል መልእኽቲ የመሓላልፍ ኣብቲ ዝቕጽል ግዜ ሓደ ሰብ ምዝንዓካ ዋላ ሓንተይ ትበል ኣብ ገጾም ጠምቶም ነቲ ዝኣትዎ ምድንጋር ተዓዘብ እዚ ጥበብ ጽሞና ካልኣይ ናብ ህይወትካ ዘእትዎ ማዕጹዕ ጸዎ ነቲ ኣብዛ ዓለም እዚኣ ትቀሳቐሰሉ መንገዲ ንሓዋሩ ዝቐይር ሓቂ ተረዳእ ኣብ ህይወትካ ምህላውካ መሰል ዘይኮነስ ዕድል እዩ ከመይ እንተኢልካኒ ግዜኻ ሓይልኻ ኣቃልቦኻ ተኣማንነትካ ነዚኦም ንኹሉ ሰብ ዝዕደሉ ነፃ ህያባት ኣይኮኑን ከበርቲ ገንዘባት እዮም ሓደ ሰብ ንኽብረትካ ምስ ዝትንክፎ ኣብ ህይወትካ ንሓንቲ ሰከንድ እኳ ንምጽናሕ ብቑዕ ከም ዘይኮነ ክተረጋግጸሉ ኣለካ ብዙሓት ሰባት ኣብዛ ነጥብ እዚኣ እዮም ዝወድቁ ምስኣን ስለ ዝፈርሑ በይንኻ ምዃን ስለ ዝፈርሑ ንዕቐት ይጻወሩ ማኪያቬሊ ግን ሓንቲ ነገር ኢሉና ኣሎ ክትፍቀር እንተዘይኽኢልካ ክፈርሑኻ ይሓይሽ በዚ ኣሰላልፋ እዚ ድማ ዋጋኻ ብዘይፈልጡ ሰባት ካብ እትኽበብ በይንኻ ምዃን ይበልጽ ንሰባት ካብ ህይወትካ ክተውጾም ከለኻ ትጻወት የለኻን እስትራቴጂ ትሕንጽጽ ኣለኻ ዓለምካ ደረጃታት ከም ዘለዎ ተርእዮም ኣለኻ ካብዞም ደረጃታት እዚኦም ንታሕቲ ዝወረደ ዝኾነ ይኹን ሰብ ብዘይ ዝኾነ መብርሂ ብዘይ ዝኾነ ድራማ ይወፅእ እቲ ዝነዓቐካ ሰብ ዶብካ ይፍትን ነይሩ ሙሉእ ብምሉእ ካብ ህይወትካ ክተውፅኦ ከለኻ ድማ ንዕኡ ጥራይ ዘይኮነስ ነቶም ዝዕዘቡኻ ዘለዉ ኩሎም መልእኽቲ ተመሓላልፈሎም ኣለኻ ማለት እዩ ንስኻ ኣብ ክብሪ ዘይትደራደር ሰብ ምዃንካ ንዝፈጸምዎ ፍሉጥ ጌጋ ካልኣይ ዕድል ከም ዘይትህብን ተረጋግጽ ኣለኻ ማለት እዩ ምስዋር ዋጋ ይፈጥር ኩሉ ግዜ እትርከብ ኩሉ ግዜ ይቕረት ትብል እንተኾይንካ ኣብ ኣዒንቶም ዋጋ ኣልቦ ትኸውን ግን ኣብ ህይወትካ ምርካብካ ክቡር ምስ ዝኸውን ሓንቲ ጌጋ ናይ ዘለኣለም ጌጋ ምዃና ምስ ዝግንዘቡ ብኽብሪ ክሕዙኻ እዮም ሳልሳይ ካብቲ ንሳቶም ዝበጽሖን ላዕሊ ኾይንካ ተረኸብ ካብ ኩሉ ዝዝሕልሕነ ጸላእትኻ መብርሂ ክሳብ ዝስእኑሉ ደረጃ ዓብይ ዓወት ምምዝጋብ እዩ ንዕቐት ዝግባእ መልሲ ግጭት ኣይኮነን ልዕልነት እዩ እቶም ዝነዓቑኻ ሰባት ኣንቃዕሪሮም ናባኻ ንምጥማት ክሳብ ዝግደዱ በሪርካ ምዕራግ ብዛዕባኦም እትሓስበላ ነብሲ ወከፍ ደቂቕ ካብ ናይ ገዛእ ርእስኻ ዕቤት እተሰርቀት ግዜ እያ ኣብ ናይ ገዛእ ርእስኻ ዕቤት ኣተኩር ንዕቐቶም ከም ነዳዲ ተጠቐመሉ ንሳቶም ብዛዕባኻ ክዛረቡ ከለዉ ንስኻ ዘይትትንከፍ ሰብ ኹን ልዕል ምስ በልካ
እቲ ንዕቐቶም ልክዕ ከም ዘይስማዕ ሃውሃውታ ይኸውን። እዚ ንሳቶም ጌጋ ምዃኖም ንምርጋጽ ዘይኮነስ ንስኻ ቁኑዕ ሰብ ምዃንካ ንገዛእ ርእስኻ ንምርጋጽ እዩ። ኣብቲ ጫፍካ ምስ በጻሕኻ ሓንቲ ቃል እኳ ክትዛረብ ኣይድልየካን እዩ። ዓወትካ ካብ ነጎዳ ንላዕሊ ክጓዝም እዩ። ጌጋ ሰብ ከም ዝደፈሩ ሽዑ ክርድኦም እዩ። ራብዓይ ብናይ ገዛእ ርእሶም ተግባር ኣቃልዓዮም። ኣስተውዕል፣ ሓደ ሰብ ምዝንዓካ ብኡ ንብኡ መሊስካ ናይ ምጥቃዕ ምስጢራቶም ናይ ምግላጽ ፈተና ኣሎ። ነዚ ተጠንቀቐሉ። ሓደ ዝበለጸ ስትራቴጂስት ብቐጥታ የጥቅዕን፣ ይጽበ፣ ይዕዘብ፣ ንጸላኢኡ ድማ ገዛእ ርእሱ ዝሰቕለላ ገመድ ይቦ። ንሰባት ዝንዕቑ ሰባት መብዛሕትኡ ግዜ ስርዓት የብሎምን፣ ብኢጎ ብዕቤት ወይ ብዘይ ምትእማን ዝዝወሩ እዮም። ስቒልካ እንተተዓዚብካዮም ምስ ግዜ ጠባዮም ንኹሉ ክፍለጥ እዩ። ናትካ ኣብ ስራሕ ፈራዲ ምዃን ኣይኮነን፣ ስቒልካ ተዓዛባይ ምዃን ጥራይ እዩ። ግዜ ሃቦም ንኻልኦት ሰባት እውን ክንዕቑ እዮም፣ ጸላኢ ከጥሩ እዮም፣ ድልድላት ከፍርሱ እዮም፣ ዓለም ድማ መን ምዃኖም ክትርእያ። ሓደ ግዜ ተፈጥሮ ስርሓ ክትሰርሕ ምግዳፍ ጥራይ ዘይኮነስ መንነቶም ዘርእዩሉ ኩነታት ክትመቻቸወሎም ትኽእል ኢኻ። ንስኻ ግን ህዱእን መስተውዓልን ኩን። ንሳቶም ብገዛእ ርእሶም ቁጥዕን ትዕቢትን ክበላሸው ክረኣዮም፣ ሰባት ድማ ይዕዘቡለው። ንስኻ ክብረትካ ሓሊኻ ንሳቶም ክዋርዱ ምስ ዝርእዩ እቲ ፍርዲ ብዜናትካ ቃል ክወሃብ እዩ። ሓምሻይ ነቲ ዛንታ ተቆጻጸሮ። ማኪያቬሊ ነዚ ኣጸቢቑ ይፈልጦ ነይሩ። ነቲ ዛንታ ተቆጻጸረ ሰብ ነቲ ውጽኢት ይቆጻጸሮ። ሓደ ሰብ ምዝንዓካ ኣብ ልዕሊኻ ሓደ ዛንታ ይፈጥር ኣሎ። ንስኻ ከም ድኹም ገይሩ ይስእለካ ኣሎ። ግን ኣብዚ ሓደ ናይ ዳርክ ሳይኮሎጂ ብልሓት የድሊ። ክትከራኸር ኣየድልየካን፣ ገዛእ ርእስኻ ክትከላኸል እውን ኣየድልየካን። ሰባት ነቲ ኩነታት ከመይ ገይሮም ከም ዝርድእዎ ብስትራቴጂ ክትቀርጾ ኣለካ። እዚ ምሕሳው ማለት ዘይኮነስ ነቲ ትኹረት ናብቲ ንዓኻ ዝጠቅም ሓቂ ምምጻእ እዩ። ህዱእ ኩን። ስምዒታዊ ምስ እትኸውን ንጸላኢኻ ንዓኻ ከም ተጻራፊ ወይ ዘይርግኡ ገይሩ ዝስእለሉ ብሩሽ ትህቦ ኣለኻ። ህድኣት ንጽህናን ሓይልን የርኢ። ተግባርካ ዛንታኻ ይንገረልካ። ንሳቶም ክዛረቡ ከለው ንስኻ ብተግባር ጽቡቕነትካ ርኢ። ሰባት ካብ ዝሰምዑውን ላዕሊ ነቲ ዝርእይዎ እዮም ዝኣምኑ። ውግኣት ኣብ ዓውዲ ኩናት ዘይኮነስ ኣብ ኣእምሮ ሰባት ይስዓር። ጸላኢኻ ነቲ ቀዳማይ እምኒ ደርቢ ክኸውን ይኽእል እዩ፣ ግን ነታ ናይ መወዳእታ እምኒ ንስኻ ኢኻ ትድርብያ። ሻድሻይ ንኽብረቶም ወይ ንስሞም ውቃዕዮ። ሓደ ግዜ ጽሙና በይኑ እኹል ኣይኮነን። ሓደ ግዜ ክትወቅዕ ኣለካ። ግን ሓደ በሊሕ ሰብ ብቡጢ ኣይወቅዕን። ኣብቲ ኣዝዩ ዘሳቀዮ ቦታ እዩ ዝወቅዕ፣ ኣብ ስምን ክብረትን። ማኪያቬሊ ስም ጽቡቕ መሰረት ኩሉ ሓይሊ ምዃኑ ጽሒፉ ኣሎ። ሓደ ሰብ ገንዘቡ ስኢኑ ክረኽቦ ይኽእል እዩ፣ ግን ስሙን ክብረቱን ዝሰኣነ ሰብ ኩሉ ነገሩ ይስእን። ሓደ ሰብ ምዝንዓካ ንኽብረቱ ኣብ ሓደጋ ኣትይዎ ኣሎ ማለት እዩ። ንኽብረቱ ምጥፋእ ማለት ግን ወረን ሓሜትን ምዝራብ ማለት ኣይኮነን። እዚ መሳርሒ ድኹማት እዩ። ንስኻ ብምንጽጻር ኢኻ ትወቕዖም። ንስኻ እሙን ሰብ ኮንካ ምስ ትርከብ ናይቲ ሰብ ክድዓት ይቃላዕ። ንስኻ ብኽብሪ ምስ እትኸድ ናይቲ ሰብ ንእሽቶነት ይዓዝዝ። ነቲ ሕማቖም ዘርኢ መስትያት ትኹኖም። ሻብዓይ ፍጹም ዘይግደስ ኩን። እዚ ናይ መወዳእታን ጫፍ ናይ ኩሉ ሓይልን እዩ። ናይ ሓቂ ሓይሊ ዝርከበሉ ቦታ፣ ዘይትንከፍ፣ ዘይብጻሕ፣ ዘይግደስ ምዃን። ካብ ሓደ እኳ ዋላ ሓንቲ ከም ዘይትደሊ ኣብ ዝወሰንካላ ህሞት ካብቶም ኣብ ከባቢኻ ዘለዉ ኩሎም ሰባት ንላዕሊ ሓደገኛ ሰብ ትኸውን። ንዕቐት ዘሳቀየካ ብዛዕባ ርእይቶ እቲ ሰብ ስለ እትግዳስ እዩ። መንነትካ ኣብ ናይ ካልኦት ሰባት መረጋገፂ ዝተመርኮሰ ክሳብ ዝኾነ ግዳይ ኢኻ። ግን ነዚ ጽግዕተኝነት እንተቐቲልካዮ ኸ ሓደ ሰብ ምስ ዝጸርፈካ ዋላ ሓንቲ እንተዘይሰሚዕኳ ኸ ቁጣዐ፣ ቃንዛ፣ ናይ ሕደ ምፍዳይ ስምዒት ዘይኮነስ ዋላ ሓንቲ እንተዘይተሰሚዑካ ኸ ከምቲ ንሓደ እምኒ እትህቦ ስምዒት ንዕኦም እንተትህቦም ከ ሽዑ ዘይትትንከፍ ሰብ ትኸውን። እዚ እቲ ዝለዓለ ደረጃ ዳርክ ሳይኮሎጂ እዩ። ካብ ጸላእቱ ዋላ ሓንቲ ዘይደሊ ልኡል ብጸላእቱ ክዝወር ኣይኽእልን እዩ። ዘይግደስ ምዃን ማለት ከም ዘይትግደስ ምምሳል ኣይኮነን፣ ብሓቂ ዘይምግዳስ እዩ። እዚ ውሽጣዊ ስራሕ ይሓትት። ዋጋኻ ካብ ውሽጥኻ፣ ካብ ደረጃኻ፣ ካብ ራእይኻ ጥራይ ክትረኽቦ ኣለካ። ኣብዚ ደረጃ እዚ ምስ በጻሕኻ ሓይልኻ ይቕየር፣ ሰባት ይሰምዕዎም። እቲ ዝነዓቐካ ሰብ እንደገና ክፍትን እዩ። ግን ናይ መልሲ ስእነት ምስ ኣጋጠሞ ሓይሊ ከም ዘይብሉ ክርዳእ እዩ። ናይ ሓቂ ሓይሊ ገንዘብ ወይ ስልጣን ኣይኮነን። ናይ ሓቂ ሓይሊ ሙሉእ ብሙሉእ ስምዒታዊ ነጻነት እዩ። ሓደ እኳ ነቲ ውሽጣዊ ሰላምካ ከናውፃ ዘይኽእለሉ ደረጃ። ሕጂ መብዛሕትኡ ሰብ ዘይውንኖ 7 ቀተልቲ መሳርሕታት ተዓጢቕካ ኣለኻ። ብጥበብን ብህዱእ መንፈስን ተጠቐመሎም።
أدلى بزخانة الأوان دما بزي محرات تتقاملهم حجي كيدمو حدا كوازيتين كفكا سبخون نرئس خا أخبر نزا فيديو انتفتي خايا لايك سجانا إذا أمنا قر شالال تازيكوين كادما كم زيوم زبالو فيديوتات أبسو من كل تجزين خباز حخا سبسكرايب بمقبر أبال سدرابيتنا خون يعني لي